ቀጺለ ኣርእስቲ ጽሒፈያ ነይረ ተደምሲሳትኒ። ብዛዕባ ተስፋ ትብል እያ። ተፋኣሉ ኸይረን ተጂዱ ትብል ዓረብኛ ኣላ ሓንቲ ቃል። ተስፋ ግበሩ እሞ ክትረኽብዎ ዝብል ኣርእስቲ እየ ጽሒፈያ ነይረ። ተስፋ ክንገብር ከም ዘለና፣ ኣብ ሕማቕ ኩነታት ወላ እንዳሃለና ኩሉ ግዜ ተስፋ ኣይትቑረጹ ኢሉና ረብል ዓለሚን። ወላ ተይኣሱ ምን ራሕመቲላህ ተባሂልና ንሕና ካብ ናይ ራሕማ ናይ ረቢን ካብ ተስፋ ናይ ረቢን ክንቆርጽ የብልናን ኩሉ ግዜ። ክብለኩም ደልየ። ስዊድን ከዓ ቁሪ እዩ ዘሎ፣ በረድ እዩ ዘሎ። ቀዳማይ ርእየኩም ነይረ፣ በረድ ቁሩብ ኣይለገሰን። ማይኑስ ስለ ዘሎ፣ ክንደይ ማይኑስ ዘሎ ሕጂ። ቁሩብ ክርእየኩም ከመይ ከም ዘሎ። ከምዚ ኮይኑ ዘሎ ጻዕዳ። ተስፋ ክንቆርጽ የብልናን ዝብል ኣርእስቲ እየ ጽሒፈልኩም። መዓኑ ብዙሕ ኩነታታት ክትሰምዕ ከለኻ፣ ክትርኢ ከለኻ፣ ናብ ተስፋ ዘቑርጽ ክኸውን ይኽእል እንድዩ። ግን ንሕና ኩሉ ግዜ ተኣዚዝና ካብ ረቢ ከማን፣ ዋላ ኣብ ጽንኩር ኩነታት ኩሉ ግዜ ተስፋ ብረቢ ክህልወና ኣለዎ። ረብል ዓለሚን ኩሉ ዝኾነ ነገር ዘጋጥም ኣብዛ ዓለም፣ ኣብቲ ህይወትና ብዓቢ ይኹን ወላ ብንእሽቶ ይኹን፣ ብሃገር ደረጃ ይኹን ወላ ብውልቀ ይኹን ኩሉ ብኣምሪላህ፣ ብኣምሪ ናይ ረቢ ስለ ዝኾነ፣ እቲ ሕክማ ወይ ድማ ረብል ዓለሚን ንምንታይ እዚ ኩነታት እዚ ዝርከብ ዘሎ ኸዓ፣ ንኸይሪ ክኸውን ይኽእል እዩ። ንዓና መኸየሪና፣ ንጠቕምና ክኸውን ይኽእል እዩ። ትማሊ ኸዓ ኣብ ናይ ጅኔፋ በዓል ዮርዳ፣ ኩልኹም ኣሕዋት ኣብኡ ኾንኩም፣ ድምፅኹም ትህቡ ዝነበርኩም፣ ብጣዕሚ ደስ ኢሉኒ። ኣውሪደዮ ነይረ እቲ ላይፍ ናትኪ ከማን ዮርዳ። ከመስግነኩም ይደሊ። ኩልኻትኩም ኣብ ደገ ኣብ በረድ ወፂኦም፣ ብጣዕሚ ሓያል በረድ ነይሩ ኸዓ፣ ምስቲ ኣብ ውሽጢ ዘሎ ዘጋጥሞ ዘሎ ሽግር፣ ንሳቶም እውን ቆልዑ ሒዘን፣ ዓረብያ ሒዘን፣ መሳኪን መግቢ ሰሪሐን፣ ሻሂ ገይረን፣ ቡን ገይረን፣ ኣብኡ ተረኺበን። ሎማዓንቲ እውን ኣሎ መጨረሻ መዓልቲ። ኣነ ከማን ክኸይድ ብጣዕሚ ደስ ምበለኒ ነይሩ። ኣጋጣሚ ግን ስራሕ ሕጂ እዚ ሓድሽ ትርሚን ስለ ዝጀመርና፣ ድሕሪ ዕረፍቲ ማለት እዩ፣ ድሕሪ ክሪስማስ፣ ብሓንሳብ ሕጂ ዕረፍቲ ክወስድ ክትብል ከቢድ እዩ። ብሕልፊ ስራሕ ሓላፍነት ተልዩካ፣ ብኸምኡ ስለ ዝኾነ እምበር ምኸድኩ ነይረ። ምክንያቱ ቀረባ እዩ ንዓና። ምዚ ናይ ኮሮና ደኣ ሕጂ ኸዓ ቴስት ትገብር፣ ገለ ክንደይ ጣጣ ኣለዎ ኮይኑ። ስለዚ ኣጆኹም እየ ክብል ደልየ። ንግሆ ትኣትውና ነበርኪ ደኣ ስኢናኪ ጠፊእኺ ገለ ዝበልክናኒ ኣሕዋት ከኣኒ ኣለኹ። በስ በረድ ስለ ዝኾነ፣ ሕጂ ቁሪ ስለ ዝኾነ፣ ከምቲ ዋዒ ግዜ ኣይኮነን። ተጠንቂቕካ ክትዝውር እውን ኣለካ። ሕጂ ኣብቲ ሳመር ግዜ ስካ ጽቡቕ ሙርታሕ ኾንካ ትዝውር፣ ደሓን እዩ፣ ጸገም የብሉን። ኣብቲ በረድ ዘይነበረ ማለት እዩ። ሕጂ ከማነይ ቀስ ኢለ ስለ ዝዝውር፣ መካይን ከኣ ዛሕማ ስለ ዘየለዋ፣ እምበር ሓደ ሓደ ሰባት እኳ እንዳዘወርኪ ኣይትዛረቢ ገለ ዝበልኩምኒ ሰባት እውን ብዙሓት ነይርኩም። ድምፂ ጽቡቕ ዶ ይስማዕ ኣሎ? ኣነ ቀስ ኢለ ይዛረብ ዘለኹ። ይስማዕ ኣሎ ወላ ይስማዕ ኣሎ ኣይሓተትኩኹምን። ሓደ ሓደ ግዜ እንታይ ከም ዝኾነ ድምፂ ኣየብልን እዩ። እቲ ብውሽጢ ብታሕቲ እንዳተዓጸወ ይመስለኒ። ስለዚ ጠጠው ኢለ ሕጂ ሓደ 5 ደቂቕ ክዕለኩም እየ እሞ ድሕሪኡ ክኣቱ እየ ስራሕ። ኦኬ። እስኪ ፓርኪን ኣብዚ ይህሉ እዩ፣ ንረክብ ኢና ኣብዚ ኣሎ። ተማም፣ ተማም። እሺ፣ ስለዚ እቲ ኩነታት ዘሎ ጠብዓን ኩሉ በቲ ዝሕጉስ ኩነታት ትሰምዕ፣ በቲ ከኣኒ ዘሕዝን ኩነታት ትሰምዕ፣ ከምኡ እዩ። እንታይ ደኣኒ ጦርነት ማለት ቀሊል ኣይኮነን። ክልቲኡ እዩ ዘሎ። ኣብቲ ሜዳ ከም ዝዕወቱ ዘለዉ ኢና ንሰምዕ ዘለና። ብጣዕሚ ኢና ንሕጎስ ከምኡ ክንሰምዕ ከለና። እቶም ኣሕዋትና ሽግር ዝወድቆም ዘሎ ኸዓ ዓንፀን ማዕጾ ዝረኽብዎ ዘለዉ ኸዓ ብዙሕ ሽግራት ኣሎ። እሱ ኸዓ እንታይ ክግበር ኮይኑ፣ ወላ ሓንቲ ዝግበር ኣይኮነን። ረቢ ኣሎ፣ ባዕሉ ረብል ዓለሚን በስ ብኢዶምን ብእግሮምን ይሓዞም። ደሓር ከኣ ሓንቲ ሓፍትና እውን ደዊላትለይ ነይራ። እስከ፣ ጽቡቕ ኣሎ ድምፂ፣ ኦኬ። እቶም ኣብ ኣዲስ ኣበባ ጥራይ ዘይኮኑ ዘለዉ ተጋሩ ሲ ናይ ኣዲኣ እንሻኣላህ ክፅዋዓ እያ እሞ ባዕላ ክትገልፅ እያ ሓደ መዓልቲ መዓስ ከም ንኣቱ ብሓደ ኮይንና። እቶም ብዙሓት ተጋሩ ኣብ ኩሉ ቦታ እዮም ሕጂ ብጣዕሚ ዓብ ሽግር እዮም ዝረኽቡ ዘለዉ። ኣብቲ ቦታ ዝበለትኒ ሲ ኣዲኣ ዓባይ ሰበይቲ እያ፣ ካብ ቀደም ዝኣተወት እያ ኣብ ዓዲ ኣምሓራ፣ ካብ ጓል 9 ዓመት ከላ ዝወፀት እያ ኢላ። ካልእ ትግራይ ትፈልጣን እያ ፈፂማ። ወሊዳ ከቢዳ ስራሕ ዘለዎም፣ ሆቴል ዘለዎም፣ ናብራ ዘለዎም ኩሉ ብሙሉእ ንብረቶም እዮም ኣሕዲጎሞም። ንዓኣቶም ገፊጦም ኣውፂኦም ማካይን ገይሮም ክዳውንቶም ክጠርፉ ከማነይ ኣይገደፍዎምን። ሒዞሞም ናብ ሸራሮ መንገዲ ወሲዶሞም ተባሂሉ፣ ግን ጋና ኣትዮም ድዮም ኣይኣተውን ኣበይ ኣይፈለጥኩን ኢላትኒ። እንደገና ከዓ ሓዋ ንዓኣ ንሱዳን ተሰዲዱ፣ ሓፍታ ንዓኣ ምስ ኣርባዕተ ደቃ፣ ንሱዳን ተሰዲዳ። ሕጂ ትነግራ ዘላ ሰይቲ ሓዋ እያ። ሰይቲ ሓዋ ከዓ ኣምሓረይቲ ስለ ዝኾነት፣ ነቶም ደቃ ብጣዕሚ እያ ፈሪሓትሎም ዘላ። ብጣዕሚ፣ ብጣዕሚ ሕማቅ ግፍዒ እዩ ዝግበር ዘሎ። ሕጂ ኣነ ሲ ባዕለይ እቶም ኣይኮነን ዝብሉ ዘለውስ ኣነ ባዕለይ መፅየ ክዛረብ እያ ትብል ዘላ እሳ። ምክንያቱ ሓቂ ምዃኑ ብዙሕ ግፍዒ ከም ዝወርድ ዘሎ፣ እያ ክትገልፅ ደልያ። ስለዚ ንሕና ኣብዚ ምዚ ኩሉ ሽግር ዘሎ ከዓሲ፣ ፍጹም ተስፋ ክንቆርፅ የብልናን። ሓቦ ክህልወና ኣለዎ። ኩሉ ነገር ከምቲ ንምነዮ እዩ ዝኸውን። ተፋኣሉ ኸይረን ተጅዱህ እንድዩ። ሓደ ሰብ ጽቡቕ ተተመንዩ መልሓሱ ናብ ጽቡቕ እንድሕር ወሲድዎ ረብል ዓለሚን ከዓ እቲ ዝደልዮ ዝምነዮ ይረክብ። እንድሕር ካብ ረቢ ከዓ እቲ ዝደልዮ ለሚኑ ከዓ ረብል ዓለሚን ከዓ ዝደለኻዮ እዩ ዝበካ። ስለዚ ለምኑኒ ኣነ ክምልሰልኩም እየ ስለ ዝበለና ንሕና ንረቢ ክንልምን ኣለና። ካልኣይ ከዓ፣ ጸጽቡቑ ንምነ ማለት እዩ። ጸጽቡቑ ንሃገርና፣ ንህዝብና፣ ንኩሉ ሰብ፣ ሕማቕ ተዛሪቦም ኢልና ሕማቕ ክንደይ ኢና ሕማቕ ንሰምዕ ዘለና፣ ክንደይ ሕማቕ ኢና ንሰምዕ፣ ነንብብ፣ ንርኢ ዘለና። ግን ንሕና ከምኣቶም ኣይንኸውንን። ፍጹም ከምኣቶም ኣብቲ ናቶም ደረጃ፣ ክንወርድ የብልናን። ኩሉ ግዜ፣ ትማሊ ሓንቲ ሓፍትና ትዛረብ ነይራ፣ ካብቶም ኣክቲቪስት ራሄል፣ ብጣዕሚ ንፍዕቲ እያ እሳ ከማነይ። ኩለንተን፣ ደቂ ኣንስትዮ ብጣዕሚ ንፉዓት፣ ንዓተን እውን ከመስግነን ይደሊ። እንታይ እያ ትብል ነይራ? ንሕና ሲ ናይ ግድን፣ ጥራይ ንደቅና ብሕልፊ ሲ ተጋሩ ጥራይ ምዃንና ዘይኮነ ሲ፣ ሕጂ ጠብዓን ካብ መጀመርታ እዩ ሰብ ክሓስቦ ዘለዎ። ቆልዑት ክትዕቢ ከለኻ ሲ ናይ ግድን ቋንቋኻ ተምህሮም፣ ባህልኻ ተምህሮም። ኣብ ዝኾነ ዓዲ ኸይዱ ሲ ቋንቋኡ ባህሉስ ክርስዕ የብሉን ኢላ ተልዕል ነይራ እሞ፣ ሓቃ እያ። ብዙሕ ወጻእተኛ ንኣብነት ኣብዚ ከምኡ እዩ ዝገብር። ገሊኡ ሰብ እቲ ቋንቋ ናቱ ቆልዓ ክመሃር እንዳኸኣለ ከሎ ሲ እሱ ባዕሉ ናይቲ ዓዲ ቋንቋ ይዛረቦም ማለት እዩ። ስለዚ ኣገዳሲ እዩ እቲ ቋንቋና ክነምህሮም ከም ዘለና። እሳ ንባዕላ፣ ኣምሓርኛ ትዛረብ እያ። ክምልሰልካ ይክእል እንትድውል ኣለኻ ናብዚ ኢልካ ኢኻ ምስለኒ፣ ግን ቴሌፎን ሓንቲ ስለ ዝኾነት ኣይትጥዕምን እያ። ኣጋጣሚ የላን ካልኣይቲ ቴሌፎን ምሳይ፣ ክብለኩም ደልየ። ስለዚ ኣብሽሩ፣ ተስፋ ከይትቆርፁ። ብዙሕ ሽግር ክትሰምዑ ትኽእሉ ኢኹም፣ ብዙሕ ነገር ዘጋጥም ክህሉ ይኽእል እዩ። ግን ሓቦ ግበሩ ኢኹም። ኩሉ ነገር ክሓልፍ እዩ፣ ጽቡቕ ነገር ክመጽእ እዩ። ትግራይ ሃገር ክትከውን እያ። ርኢኹሞ ከዓ ኣውሪደልኩም ዘለኹ ድማ ወኒ ክነግረኩም እንዳበልኩ፣ ስታዛ፣ ቴና እጀ፣ ስታዛ ኢኹም ትብሉ። ኡስታዛ መምህር ማለት እኳ እዩ። ኡስታዛ ማለት ኡስታዛ እንዲ ዝበሃል፣ ኡስታዛ ማለት መምህር ማለት እዩ። ብዓረብኛ ኣውሪደልኩም ዘለኹ ከዓኒ፣ ዘይተተርጎመት ገለ ኢልኩምኒ ኣይረከብኩን፣ ጥራይ ኣውሪደያ ስቕ ኢለ። እንታይ እዩ ዝገልጽ ነይሩ መስለኩም? እቲ ብዓረብኛ ዝገልጽ ዘሎ ወዲ ምስሪ እዩ። ኣብይ ኣሕመድ ኣብ ዓቢ ሽግር ኣትዩ ከም ዘሎ፣ ጠፊኡ ቀኒ እውን ይብልዎ ኣለዉ። ኣበይ ከም ዝኣተወ ኣይተፈለጠን ዘሎ። ኣብ ዓቢ ሽግር ከም ዝኣተወ፣ ኢትዮጵያ ናብ ዓቢ ቅልውላው ትኣቱ ከም ዘላ፣ ናይ ባዕሎም ነንሕድሕዶም ኣብ መንጎ ኣምሓራን ኦሮሞን ዘሎ ምንሕናሕ ብጣዕሚ ይገፍሕ ኣሎ። ንሕና ሓንቲ ሕማቕ ኣይንምነይና፣ ንማንም ሕማቕ ኣይንምነይን። ግን ከምቲ ዝብልዎ ማለት እዩ፣ "መን ሓፈረ ሑፍረተን ለኣኺሂ ወቃዓ ፊሃ።" ንሓውካ ዝኸዓትካዮ ጉድጓድ ንባዕልኻ ኢኻ ትኣትዎ። ከምኡ ዝኸውን ኣይመሰሎምን። ንተጋሩ ከጥፍኡ ኢሎም፣ ንትግርኛ ተዛራባይ ከጥፍኡ ኢሎም ክትስኡ ከለዉ ሲ ናብኣቶም ከም ዝግልበጦም ረብል ዓለሚን ናብኦም ከይድሁም ፊ ናሕርህም። እቲ ከይድ ናሃቶም፣ እቲ ክፋእ እቲ ስራሕ ሲ ብዙሕ ሰብ ክፋእ ክሰርሕ ከሎ ወይ ክፉእ ክሓስበልካ ከሎ ንዓኻ ወይ ዓይኒ ከውድቐልካ ከሎ ወይ ክሕስደካ ከሎ ናብኡ ዝምለሶ ኣይመስሎን እዩ። ግን ናብኡ እዩ ዝምልስ። በዓል ክፉእ ናብ ርእሱ እዩ ዝምለሶ። ኣይፈልጥ ኮይኑ እዩ እምበረይ ናይ ረቢ ሕክማ ኣሎ ዘይርድኦ ማለት እዩ። እስኻ ጥራይ ክፉእ ኣይትመነ፣ ክፉእ ኣይትሕሰብ፣ ክፉእ ኣይትግበር ንሰብ። ድሕሪኡ ድላይ ዝኾነ እንተበለካ፣ ምንም ትርጉም የብሉን። ስለዚ እቲ እሳቶም ዝሓፈርዎ ነንሕድሕዶም ክባልዑ ጀሚሮም ሕጂ። ነንሕድሕዶም፣ ወላ እቶም ጀነራላት፣ ወላ እቶም ኣምሓሩ ነንሕድሕዶም፣ እቶም ኦሮሞ ምስኣቶም ዘሎ ኣብቲ ስልጣን ነንሕድሕዶም ሕጂ ይነሓንሑ እዮም ዘለዉ። ኣብ ምንታይ ከም ዝበጽሕ ኢሉ እዩ ዝገልጾ ነይሩ። ሕጂ ብናይ መን ምሳሌ ኣምጺእዎ መስለኩም? ብናይ ቀጠር። ንኣብነት ሓንቲ ሃገርሲ ወታደራት ገዚኣ ክተቕትል እንከላ፣ ሰብ ክተምጽእ እንከላ፣ ወታደር እንድሕር፣ እቲ ወታደር ሃገራዊ እንድሕር ዘይኮይኑ፣ ንሃገሩ ዝከላኸል ተዘይኮይኑ፣ ገንዘብ ጥራይ ሂብካዮስ ኣይኣክልን እዩ። እንታይ እዩ ዝደሊ? ስልጣን ይደሊ ኢሉ። ኣብቲ ስልጣን ምስ ደለየ ከዓኒ፣ ሓደ መንግስቲ ስልጣን እንድሕር ንወታደር ሂብዎ፣ ክቋጻጸሮ እንድሕር ዘይክኢሉ ኮይኑ፣ ድሓር ተገዝኡ ስልጣን እንድሕር ኮይኖም ከኣ፣ ተገዝኡ ወታደር እንድሕር ኮይኖም ዓፎን፣ እንታይ ይደልዩ? ነቲ ስልጣኖም መመሊሶም ክውስኽሉ፣ ክውስኽሉ ይደልዩ። ምንታይ? ሃገሮም ኣይኮነትን። እሳቶም ጠቕሚ እዮም፣ ቢዝነስ እዩ ኣራኺብዎም ዘሎ ማለት እዩ። ሕጂ ከምኡ ገይሩ ኣብይ ኣሕመድ ብዙሓት ከምኡ ገይሩ ዘምጽኦም ሰባት፣ ከም ኣምሓሩ፣ ከም ኦሮሞ፣ ኣብቲ ወታደርነት ዘይነበሩ፣ ወይ ድማ ኣነ ስልጣን ክበኩም እየ እሞ፣ መሬት ናይ ትግራይ ክበኩም እየ እሞ፣ ከምዚ ክበኩም እየ እሞ፣ ከምዚ ግበሩ ዝበሎም፣ ሕጂ ነንሕድሕዶም ብዙሕ ሽግር ምስ መጸ ክቋጻጸሮ ኣይከኣለን። ክቋጻጸሮ ኣይከኣለን። ዋላ እቲ ወታደርና ዘሎ ኣብ ናይ ትግራይ እውን ኣይከኣሎን። ኩሉ ነገር ተባላሽዎ። ኩሉ ነገር ተባላሽዎ። መጀመርታ መጺኡ መልሓሱ ኣብሊሑ መጺኡ፣ እዚ ኩሉ ሰብ ኣሚንዎ ማለት እዩ። ሕጂ ከኣ እቶም ደገፍቲ ናይ ኣብይ ኣሕመድ ዘለዉ ከኣኒ፣ እዚ ኩሉ ፍሽለት፣ እዚ ኩሉ ውድቀት፣ እዚ ኩሉ ዕንወት እንዳረኣዩ፣ እዚ ኩሉ ሓሶት እንዳረኣዩሲ፣ ስቲል ኣብኡ ተስፋ ገይሮም ምኻዶም ብጣዕሚ እዩ ዝገርመኒ። ብዘየግድስ መን ይስዓር መን ኣይስዓር፣ ግን ሓሳዊ ምዃኑ፣ ሓቀኛ ከም ዘይምዃኑ፣ ዘላሚ በዳሊ ምዃኑ፣ እዚ ኩሉ ሰብ እንዳተቐተለ፣ እዚ ኩሉ ደቂ ኣንስትዮ እንዳተደፈራ፣ ቆልዑት ሕማቕ እንዳወደቑ፣ ማዕረ 2 ሚልዮንን ገለን ቆልዑት እሱ ደቁ ሓቒፉ ኣብ ኣራት ኪሎ ገዛ ኣብ ቪላ ወላ ኣብ ፓላስ ኣቐሚጥዎም እንዳተሓለዉ፣ ደቂ እንዳማቱ ግን ኣብ ዝኹሉ መንገዲ እንታይ ሽሙ ክኾኑ ከለዉ፣ ያወይሉ፣ ኣይተርፎን እዩ። ኣብ ዓቢ ሽግር ከም ዝወድቕ፣ ኣብ ጭንቀትን ኣብ ጸገምን ከም ዝወድቕ ፍሉጥ እዩ። ያው ሕጂ እውን ከምኡ ኮይኑ ኣሎ። ስለዚ ክመጽእ እዩ፣ ብዙሕ መፍትሒ ክመጽእ እዩ። ኣብ ቀረባ ግዜ ረብል ዓለሚን ኣየደንጉየሎምን እዩ። ምኽንያቱ ከምቲ ንሳቶም ሓሲቦሞ ዝነበሩ ተዝኸውን ነይሩ፣ ስጋብ ሕጂ ምጸንሑ ነይሮም። ሰለስተ መዓልቲ እያ ተሓሲባ ነይራ። ድምስስ ኣቢሎማ እምበር ብዙሕ ግፍዒ እዮም ኣውሪዶምሉ እቲ ህዝቢ። ግን ረብል ዓለሚን ከኣ ምስ ተበደሉ ስለ ዝኾነ ስጋብ ሕጂ ክልተ ወርሒ ጸኒሖም። ግን ሕጂ ጥሜት ይኣትው ኣሎ። ከምቲ ብቐዳማይ ዝበልናዮ፣ ቆጽሊ እንዳጠሓኑ ክበልዑ ጀሚሮም። ብዙሕ ሽግር እዩ ዘሎ። ስለዚ ዱዓ፣ ዱዓ፣ ዓቢ ዱዓ የድልየና። ኩላትና ዱዓ ንግበር። ረብል ዓለሚን ፈረጃ ቀልጢፉ ከምጽኣሎም፣ ንኩላትና ፈረጃ ከምጸልና። ንሕና እውን ድቃስ ኣይረኸብናን። ዓለል ኣገል እቲ ናይ ሂዩማኒታር ሓገዛት ናይ ዓለም እንድሕር ተኸፊቱሎምሲ፣ እቲ ውድመትን እቲ ውድቀትንሲ ካብኡ ዝዓበየ ንኸይከውን። ምኽንያቱ ሕጂ እቲ ውድቀት፣ እቲ ሽግር በጺሑ እንድዩ፣ ግን ሓደ ሓደ ግዜ ነቲ ሽግር እውን ክትኣልዮ ክትጽዕር ኣለካ። ካብኡ ንላዕሊ እንዳገፍሐ ከይከይድ፣ ካብኡ ንላዕሊ ከይብል። ምኽንያቱ ሰብ ምስኣን ማለት፣ ሰብ ምውዳእ ማለት ኣብ ሓደ ሃገር ምኾነ ኢሎም እዞም ኩሎም መናእሰይ። ኣነ ስእሊ ርኤ፣ መንእሰይ ጓል ተቐተለው፣ ዝወደቑ ከመይ ገይሮም ከም ዝሓረድዎም ድቃስ ክወስደኒ ይከኣለን። ድቃስ ክወስደኒ ይከኣለን። ሕሰብዎ፣ ሕጂ እቲ ብዓይኑ ዝርኢ ዘሎ ውላዱ እንዳተሓረደ፣ ደቁ እንዳተሓረዱ፣ ኣንስቱ እንዳተደፈሩ ዝርኢ፣ እዚስ እንታይ ናብራ እዩ ክነብር ንመጻኢ? እንታይ ንሕና እኳ ደይንፈልጦም ስለ ዝኾንና፣ ወላ ምሻሎ ሪሌሽን ዘይብልካ ምስቲ ሰብ ክትሪኦ ከለኻ እኳ ከመይ ሕማቕ ዝስማዓካ? ከመይ ገይሩ ኣይ ክገብር? እቲ በዓል ዋና ደኣ እንታይ እዩ ክኸውን? ስለዚ ረቢ ይኹኖም። ናይ ብሓቂ ዱዓ የድሊ። ክጽለሉ ይኽእሉ። ናይ ጭንቀት ሕማም ከሕድሩ ይኽእሉ። ብዙሕ ነገር ክመጹ ይኽእሉ እዮም። ዘይሓሰብዎ ናይ ደም ብዝሓት ክመጽእ ይኽእል። ካልኦት ከኣ ወላ ምንም ዕጅብ ዘይበሎም፣ ትጠሓኑ ኢኹም፣ ትጭፍለቑ ኢኹም፣ ኣብ ማሽን ኣቲኻ ክትጭፍለቑ ኣለኩም ተጋሩ ገለመለ ዝብሉ እዚኦም ሕማቓት፣ ግፍዐኛታት፣ ኣፎም ኣውፂኦም ከምኡ ዝዛረቡ ከዓ እዚኦም ደናቑር፣ እንታይ ኢኻ ክትብሎም ዘይርድአካ ድንቁርና እዩ። ድንቁርና እዩ። ንሓደ ሰብ ሕማቕ ከምኡ ጌርካ ትምነየሉ ሲ ንሓውካ ከም ወዲ ሰብ ከማኻ ኣነ ካብቲ ብጣዕሚ ኣረመኝነት ወይ ድማ ኣረሜነታት እዮም እዚኣቶም፣ ሰብ ኣይኮኑን። እዞም ሕጂ ዘለዉ ትውልዲ ከምዚ ኣነ ዝልእኹለይ ወላ ዝጽሕፉለይ ተትርእይዎም ሰብ ኣይኮኑን ኢኻ ትብል። ስለዚ እዞም ኣብዚ ወጻኢ ዘለዉ እኳ ንዓይ እንታይ እንዳበሉንስ እቶም ኣብኡ ዘለዉ ውሽጢ ደኣ እንታይ ግፍዒ የውርድሎም ኣለዉ ማለት እዩ። ብጣዕሚ፣ ብጣዕሚ ዘስካሕክሕ ነገር እዩ። ስለዚ ኩላትና ዱዓ ንግበር፣ ኣይንረሳሳዕ፣ ስጋብ ኣስፊሐ ዝኣቱ ማለት እዩ። ኣብዚኣ ናይ ንግሆ ዝለመድኩም ሰባት ስለ ዝሓተትኩምኒ፣ ሰባሕ ኣልኸይር፣ ሰባሕ ኣኑር ክብለኩም ደልየ። ኸይረኛ መዓልቲ ይግበረልኩም ይግበረልና። ተስፋ ኣይትቑረጹ፣ ዱዓ ግበሩ ኩልኻትኩም በብሃይማኖትኩም ጸሎት ትገብሩ ጸሎት ግበሩ። ንሕና ኸኣ ዱዓ ንገብር፣ ኩላትና ረቢ ይስምዓና። ነዚ ኩሉ ተሸጊሩ ዘሎ ከዓ ረቢ መፍትሒ ክፈጥረሉ፣ እዚአን መዓልቲ ናይ ንፅበየን ዘለና መዓልቲ ከዓ ናይ ፖለቲካ ምዝዋር ናይ በዓል ኣሜሪካ ከዓ ከምዚ ኩሉ ዝፅበዮ ዘሎ ማለት እዩ። ተስፋ ንገብር ከምቲ እሱ ተስፋ ዝሃቦ፣ ካብቶም ካብ ኣብይ ኣሕመድ ሓሳዊ ዝሓሸ ንሱ ክኸውን ተስፋ ንገብር። እቲ ብመልሓሱ ክንደይ ፕሮሚስ ኣትዩ፣ ብልፅግና ኢሉ እዚ ኩሉ ብዕልግና ሰሪሑ ዘሎ፣ መደመር ኢሉ ንህዝቢ ትግራይ ነፂሉ፣ ደሙ ዘፍስሶ ዘሎ ንበይኑ መደመር ዘይኮነስ መቐነስ እዩ ክብሎ ነይርዎ። መቐነስ እዩ መፂኡ እምበር ንኽቕንስ እዩ እምበር ንኽድምር ኣይኮነን መፂኡ። ሓሳዊ፣ ሓደ ዓይነት ኣረኣእያ ዘለዎ ብሃይማኖት እንድሕር ርኢናዮ ከማነይ እቲ ናይ ባዕሉ ሃይማኖት ከስፋሕፍሕ ዝደሊ ጥራይ ሰብ ምዃኑ እውን ተገሚትናዮ ርኢናዮ ኢና ብተግባር። ወላ በቶም ሳፖርት ዝገብርዎ ዘለዉ ሰባት ክንደይ ኢንፎርሜሽን ኣሎ። ስለዚ ንኢንፎርሜሽን ዝደለየ ብዙሕ ነገር ክፈልጥ ይኽእል እዩ። ግን ምስዚ ኩሉ ድማ في الأول وفي الآخر ብቐዳማይን ብመጠረሽታን ብሓይሊ ረቢ እዩ ኩሉ ዝኸውን። ኣንቱም ተደምሲስኩም ኢኹም፣ ክትድምሰሱ ኢኹም፣ ክትጠፍኡ ኢኹም ትብሉ ዘለኹም የለን። ረቢ ስጋብ ዝሃለወ ምጥፋእ የለን። ክንጉዳእ ኢና፣ ክንወድቕ ኢና፣ ክንትስእ ኢና። እንደገና ግን ተስፋ ኣይንቆርፅን። ተስፋ ከይትቆርፁ። እዚ ቃልሲ ናይ ውድብ ኣይኮነን። ሕጂ እዚ ቃልሲ እዚ ናይ ህወሓት ኣይኮነ፣ ናይ ገለ ኣይኮነ፣ ናይ ህዝቢ ትግራይ ብምሉእ እዩ። ኣብ ደገ ዘሎ፣ ኣብ ውሽጢ ዘሎ ፈፂሙ ድቃስ የብሉን። ድሕሪ ሕጂ ድቃስ የብሉን። እቲ ተሓሲቡ ዘሎ፣ እቲ ዓላማ ገይርዎ ዘሎ ህዝቢ፣ ህዝቢ ትግራይ ብምሉኡ ኣብ ሽትኡ ከየብፅሖ ጠጠው ዝብል ሰብ የለን። ንማንም ንማንም ኢልና ንገድፎ ቃልሲ የለን። ናይ ኩላህና ቃልሲ እዩ፣ ናይ ኩላህና ዓላማ እዩ፣ ሃገርና እዩ፣ ዓድና እዩ። ክነወፍዮ ኣለያ ብኩሉ ነገር ክንገብር ኢና። ብወቅትና፣ ብግዜና፣ ብክእለትና፣ ብገንዘብና፣ ብመልሓስና፣ ብኩሉ ነገር። ልክዕ ከም ዝሰማዕኩሞ መንገዲ ተዝኽፈተሉ መዓት ሰብ ከይዱ ወላ ኣብቲ ዝቃለስዎ ዘለዉ ከማን ክወርድ ዝደሊ መሊኡ ሰብ ኣሎ። ምክንያቱ ካብ ሃገሩ ንላዕሊ፣ ካብ መንነቱ ንላዕሊ ዝዓብዮ ነገር የለን። ሓደ ነገር ሃይማኖቱ እውን ተኸቢሩሉ ክኸይድ ሃገር ክህልዎ ኣለዎ። ከምዚ ኢሉ ኣማን ዘይብሉ ኣብ ዝኾነ ቦታ እንዳተጠቀመሉ ንይሁዳውያን ንእስራኤላውያን ከማን ከምኡ ገይሮም ጸገም ኣየሕለፉን። እስራኤላውያን እውን ከምኡ ገይሮም እዮም ድሕሪኦም ዝኸድዎም ነይሩ። ናሃቶም ጥራይ ኢና ብታሪክ ንሰምዕ ነርና። ኣብ ርእስና ይበጽሐና ኢልና ኣይንሓስቦን ነርና። ሕጂ ግን ከምኡ ኮይኑ ዝኾነ ትግራዋይ ብትግራዋይ ምዃኑ ጥራይ ዘለኣለም ተሸማቂቁ እንዳነበረ፣ ሕጂ ከዓ እንደገና ክነጥፍኣካ ኢና እንዳተባሃልካ፣ ክትጠፍእ ኢኻ እንዳበልካ ምህዳድ። ካልእ ይትረፍሲ እቶም ዝህድዱ ዘለውስ ብሕጊ ዝኽሰሱ ከም ምዃኑ ከማን ኣይፈለጥዎን። ብሕጊ ናይ ዓለም፣ ብሕጊ ናይ ኤሮጳ ከማነይ ከምዚ ዓይነት መልእኽቲ ሓደ ሰብ ክትሰደሉ ከለኻ ክትሕተት ትኽእል ኢኻ፣ ኣብ እስር ቤት ክትኣቱ ትኽእል ኢኻ። ግን እንታይ ኣለና እዚኦም ናይ ረቢ እንዶ ይበልፅን ናይ ረቢ ኩሉ ዝከኣሎ ሓይሊ እንደሎን ኢልካ ኢኻ እምበር ብዙሕ ነገር ክትገብር ትኽእል ኢኻ። ግን ኣይመሰሎምን ከምኡ። ስለዚ እዚ ቃልሲ እዚ ጠጠው ዘብሎ የለን፣ ንዓይ እውን ጠጠው ዘብለኒ ሰብ የለን። ኣንቱም ብብዙሕ ትፍትኑ ዘለኹም፣ ብተፈላለየ መንገዲ ጠጠው ክተብሉኒ እውን ትፍትኑ ዘለኹም፣ ኣነ ጠጠው ዝብለሉ ዝምለሰሉ ንድሕሪት የለን። ንቕድሚት፣ ንቕድሚት ኢና ክንከይድ። ስለዚ ኣብሽሩ፣ ኩልኹም ሓቦን ሞራል ትህቡ ከዓኒ ብጣዕሚ የምስግነኩም። ኣነ ነታ ንነብሰይ ንሮሖ ኢለ እየ እምበር ንማንም ኢለ ኣይኮንኩን። ግን እቲ ኣብቲ ጸገም ዘራኸበና ኩልኻትኩም ክቡራት ሰባት፣ ለባማት ሰባት፣ ኣሕዋትን ኣሓትን፣ ብጣዕሚ፣ ብጣዕሚ ኣነ ንባዕለይ ክንደይ፣ ክንደይ ትምህርቲ ሰብ ምርካብ ማለት፣ ምስ ሰብ ምዝራብ ማለት ኣብቲ ዝተፈላለየ ነጥቢ ነልዕሎ ማለት እዩ። ክንደይ ትምህርቲ ኢኻ ትውስኽ፣ ክንደይ ተመክሮ ኢኻ ትውስኽ፣ ካብቲ ዝነበረካ መመሊሱ ስለ ዝውስኽ፣ ኣነ ብጣዕሚ እየ ዘመስግነኩም። ኣጆኹም፣ ኣጆና፣ ክንቅጽለሉ ኢና። ብትዕግስትን ብሰብርን ማለት እዩ። ትዕግስትን ሰብሪ ማለት እዩ። ዘይመጽእ ነገር የለን። ንሕና ኣብቲ ቁርኣን ናይ ብዙሓት ኣንብያታት ክነግረና ከሎ ረብል ዓለሚን ክንደይ ጸገም ኣሕሊፎም መጠረሽትኡ ዝዕወቱ ስለ ዝኾኑ፣ ንሳቶም እውን ናህና ኣብነት እዮም። ናህና ኣብነት ክንገብሮም ኣለና። እዚ ዛልም በዳላይ ድማ ሙናፊቕን ሓሰውትን መቃጠርትን ሰብ ጠቕምን፣ እዚኣቶም ከዓ ኩሉ ግዜ ፈሸልትን ወደቕትን እዮም። ምስ ጠቕሞም ዝጓዓዙ፣ ንኻልእ ሰብ ዘካፍኡ፣ ሽም ሰብ ዘካፍኡ፣ ብዙሕ ነገር ዝፍትኑ ማለት እዮም። ውዒሎም ሓዲሮም፣ ፍጹም እግሪ የብሎምን። ሓሶት፣ الكذب مالوش رجلين ይብሉ ዓረብ። ሓሶት እግሪ የብሉን። እግሪ የብሉን ማለት ሓሶት ኮይኑ ኣይጸንሕን እዩ። እቲ ሓሳዊ ንባዕሉስ ይርስዖ እዩ። ሓቂ ግን ኩሉ ግዜ መሰረት ኣለዎ። ሓቂ ኩሉ ግዜ ደሓር وللحق نور ይብልዎ። ሓቂ ድማ ኑር፣ ናይ ባዕሉ ኑር ኣለዎ፣ ናይ ባዕሉ ብርሃን ኣለዎ፣ ናይ ባዕሉ ሓይሊ ኣለዎ። ንምንታይ? ካብ ረቢ ዝመጽእ ሓይሊ እዩ። ምክንያቱ ረቢ ምስ ሓቂ፣ ምስ ሓቀኛ እዩ ዝኸውን። ምስ ሓሳዊ ግን መን እዩ? ሸይጣን እዩ። ምስ ሙናፊቅ ግን መን እዩ? ሸይጣን እዩ። ሸይጣን ከዓ ፕሮሚስ ይኣትወልካ፣ ከምዚ ይብለካ እምበር ኣይትረኽቦን ኢኻ። ረቢ ዝበለካ ግን ሓቂ እዩ፣ ይኸውን እዩ። ስለዚ ከምኡ እንዳበልና፣ ሰዓት ተኣኽለንላ ናይ ስራሕ ክኣቱ እየ። ዱዓ ይንረሳሳዕ፣ ዱዓ ግበሩለይ ንዓይ ከማነይ። ካብዞም ሓሳዳት ረቢ ይሓልወና ወይሓልኹም። اللهم آمين، اللهم آمين. سبحان اللهم بحمدك، نشهد أن لا إله إلا أنت، نستغفرك ونتوب إليك. بسم الله الرحمن الرحيم. والعصر، إن الإنسان لفي خسر، إلا الذين آمنوا وعملوا الصالحات وتواصوا بالحق وتواصوا بالصبر. ሸር በሉለ ኢኹም። ሸር ኣይትስነፉ ኢኹም። ሸር ናብ ኩሉ ሰብ ክበጽሕ መታን ሸር በልዎ ኢኹም። ምኽንያቱ፣ ካልእ ሰብ ክበጽሕ ዘይደልዮ ብዙሕ ስለ ዝጽዕር ዘሎ፣ ንስኻትኩም ናተይ ኢልኩም፣ ጉዳይና ኢልኩም ኣብ ኩሉ ግሩባት፣ ኣብ ኩሉ ቦታታት ሸር በልዎ ኢኹም። ምኽንያቱ ኣብ ኩሉ ቦታ ክሰምዖ ዘለዎ ዘረባታት ስለ ዝኾነ፣ ተስፋ ከይቆረጽና ኣጆኹም ኣጆና። ሰናይ መዓልቲ። ሰላም ዓለይኩም ወረሕመቱላሂ ወበረካቱ።